ደርግ እንዳተደምሰሰስ ብሕጋዊ ኣፍሪስና ፕላን ክንቅይራ ኢና ንዝበልዋ እታ ገዛ ታኒካ ዝኾነ ተባሻውል ተቆንዚላ ርአ። እንታይ ድዩ እቲ ጸገም? ሕርጊጎየ ጠፊእኪ፣ ሕርጊጎየ ጠፊእኪ እንተኢሉስ ዝሰምዖ የብሉን። ዝሰምዖ የብሉን። ያ ወ ብራቮ። ተረዲጋ? ደራፋይ ማለት እኳ ባሪስታ ማለት እዩ። ያ። ባሪስታ በቃ ኣበየናይ ተድምዕ እንዳ ባርሲ ስቕ ኢላ ዝሕልሕል ትብል እንዳ ባር እንተሃልያስ ሓንቲ ጽብቕቲ ጓል ኣንስተይቲ ኮፍ ኣይትብልን እያ። ኣብቲ ውዑይ እንዳ ባር እያ ትኸይድ። ወ። ተረዲጋ? ሕጂ ደራፋይ ማለት ከዓ ከምኡ እዩ በቃ። ባሪስታ ማለት። እንታይ ድልና ሓደ ወዲ ዓድና ኣብዚ ምድረ በዳ ንኸይድ ንኸይድ ነርናስ ሕጂ ማይ ጽምእ ኢልና ድሓር ኣታ ኣጆኻ ኣባ ኣብርሃም ኣፈወርቂ እኮ ክሳብ ዝሰምረለይ ተስፋ እየ ዓቕለይ ሰማይ ደረተይ ኢሉ ኢለዮ ሲ ኣታ ግደፈና እንዶ ሰማይ ደረትና ምስ በልና ሰማይ ደረት ናይ ሰማይ ክንበጽሕ ኢልና ደይኮና ኣብዚ ክንመውት ደሊና ዘለና ግደፈና ኢልኒ። ግን ጋሻ ውሕጅ ጠሚተ ኢሉ እኮ ኣብርሃም ኣፈወርቂ። ከምኡ ጌርና እኮ ኢና ነብስና ንጸናናዕ ነርና። ወ ወ እንታይ ደኣ ገዛ ዘይብሉስ ኢሎምኻ ኣባሻውል እዩ ዝኸይድ ኢሎምኻ። ኣብዚ ከማን ሰብ ይነብር ኣሎ ኢሉ ይጸናናዕ ኢሎምኻ። ባዕ ይገርም እካ እታ ወዲ ፓ። ሕጂ ኸኣ ዓባይ ኣባሻውል ሎሚ ክደርፈላ ጨሪሻ ኣብ ኩሉ ከይዓንወት ከላ ከማይ ኢላ። ኣባሻውል ተቐዚላ ዓርኪ ኣባሻውል ሎሚ ክደርፈላ ጨሪሻ ብኩላ ከይዓነወት ከላ ኢልዋ። እሳ ደኣኒ ወዲ መምህር በራድ ኣብኡ ስለ ዝዓበየ ሎሚ ኸኣ ከም ሓወልቲ እዩ ዝቖጽራ። ያ። ከም ናቕፋ ናቕፋን ኣባሻውልን ክትጠፍኣ የብለንን እዩ ዝብል ኢሎምኻ። ብትኽክል። ምክንያቱ እንታይ ይብለካ ኣብ ታሪክ ኢልዎም እኮ ኣነ እኮ ውፅኢት ናይ ገድሊ እኮ ኢልዎም፣ ውፅኢት ናይ ኣባሻውልን ገድልን እኮ ኢልዎም። እወ ናይ ክልቲኡ እንዲ ክልቲኡ እንታይ ዋጋ ኣለዎ ዳ? ይገርም እዩ። ከመይ ከቐኒኻ ዳኒ? ኣለና ሰላም ኢና ትርእየና ኣለኻ። እታ እዚ ህዝቢ ክፈትወና መዓት ይመስለኒ። እንታይ ዳ 270 ዝበፅሑ ከይረኣናዮ። 200 ገለን ሰብ ደለ ይብዚ ከላ ታብታብ እሞ ዘይገበሩ 3000 ጥራይ ኣታ 280 ኮፍ ኢልኩም እሲ። ሓደ መዓርገ ጎ ክፈትውኻ መዓት እዮም። መን ደኣሉ እዚ ንመሰታ ቀዳመ ዝብ ዘሎ? ናተይ ኣጋጣሚ ዕልዋ መንግስቲ እንተተገይርለይሲ ከምዚ ናይ መንግስቲ ዝምባበ ከይሃድም። ኣንታ ከም ወየ ኣደራርባኻ ኮንካ ኣድም ዓርከይ በዚኣ ትከታተለና ትኸውን ምኽንሓምየካ ከለና ካልእ ገዛ። ዋ ኣለኒ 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 ናይ ከምኡስ ኣለኒ። ራእሲ ድራር ብባይቶ ደረጃ ተመያይጥና በቃ ካብ ሚድያ ሓንሳብ ዕርፍ ገለ ኢልና ኣሊናዮ ሲ። ውሳነ ተተመሓላሊፋ ቀያሕ መስመር እያ ኣይሰግራን። ንዓይ ነፃ ኢሎምኒ፣ ንዓይ ነፃ ኢሎምኒ። ቁሩብ እቲ ህዝቢ እውን ንቕድመኻ እቲ ናይ ኣዝማሪኖ እንዳሓወስካ ተስሕቆ ኣለኻ እሞ በቃ ህዝቢ ተኣሽቁ እንዳሓር ራእሲ ድራር ግን እቲ ኣከለ ጉዛይ ከዓ ዝመርሓ ስለ ዘይብላ ድሓር ኩሎም ናብ ሃገር ናብ ሃገር ይብሉ ስለ ዘለዉ ሲ ዕድሚኡ ቁሩብ ኮንትሮል ክንገብሮ ደሊና ኢሎምስ ብውሳኔ ደረጃ ካብዚ ቲክቶክ ኣሊናስ ወልፉ እኮ እዩ ዝውልፉ እኮ ሓሺሽ እኮ ዓርኪ ኣድም ዓርኪ ሕጂስ። ዋ ከመይ ዳ ሕብራ ግመ ከመይ ዝበለ። ውዲ ኤርትራዊ ትብል ኣካውንት ፌክ ገይሩ ሰብዚ ይከታተለና ይሓድር ምስ ወዘሮ ጉዐይ። ውዲ ኤርትራዊ ኸ። በቃ ውዲ። ዋይ ጸገም ውድኻ ግርማ በቃ ላዕሊ ታሕቲ የብላ ላዕሊ የብላ። ጠቕላላ ውዲ ኤርትራዊ ኢልዋ ዓርኪ። ዋ። ምክንያቱ ከይጥርጥርዎ ኢሉ እኮ እዩ። ወ ምክንያቱ ውዲ ኤርትራዊ ሲ ብጀካ ካብዞም ህግደፍ ስሚ ሰብ ካልእ ከምኡ ኣይብልን። ሕጂ ከይጥርጥርዎ ኢሉስ ውዲ ኤርትራዊ ገይርዎ። ሕጂ ኤርትራዊ እንተ ኢሉ ክሰግርዎ እዮም። ዋላ ሓንቲ ውሽጢ ኣትዩ ቁልሕ ዝብሎ ሰብ የለን። እወ። ኣከለ ጉዛይ፣ ሰንዓፈ፣ ዓዲ ቀይሕ፣ ደቂ ምሓረ፣ ሰገነይቲ ተልዒልካ ግን ኣይ ሌባ ዝዓሌታዊ ሰብኣይ እዩ ገለ ኢሎም ይኣትዉ ፈቲሾም ክረኽብዎ ከይረኽብዎ ኢሉ ይብለካ ኣሎ። ወገ ፈለው እዩ ዝያዳ ውዲ ኤርትራዊ እንተ ኢሎም ወዳ ፈለው ከማን መዓት ረኺቡ ይኸውን። በቃ እዞም ኣብዚ እኮ ኢሎም ኻ በዓል የማነ ማንኪ በዓል እዚ ኣብዞም ባር ጣዕሳ ኣብዛ ባር ጣዕሳ ዘለዉ ብምልኦም በዓል እዚ እዞም እንዳ ክፍሊ ዜና እኮ ኣብዚ ምሳና እኮ እዮም ዝሓድሩ ኢሎም ኻ። ክነግረካ እዛ እንዳ ጸጋይ እዛ እንዳ ሳሚ ሽኮር እወ። ህግደፍ እዮም ዘመሓድርዋ እቶም ሃገራዊ ድሕነት። ጀነራላት እዮም ዘመሓድርዋ። እመን እንድብለካ ኣሎ። ንሶም እዮም ዘመሓድርዋ። በቃ ካልእ የብሎምን። ሓንቲ ኣፕሊካሽን እታ ናይ ቲክቶክ ጥራይ እያ ትፍቀዶም ኣብቲ ኤርትራ ኢሎምኻ በቃ። እመን እንድብለካ ኣሎ። ዋትሳፕ ከማን የብሎምን። እመን እንድብለካ ኣለኹ። እንታይ ድዮም ዝገብሩ ዝብለካ? ነዞም ዩቱበራሲ ምስ ቪድዮ ይመልኡ ናይ 40 ደቂቕ ምስ በዓል ወዲ ጀበል ገለ ዘለዎም። እወ። ልክዕ ከምዚ ክቦን ኢሎምኻስ ኣብ ሓንትላ ዩቱብ ዝዝርግሐላ ናይ ኢንተርነት፣ ፉል ኢንተርነት ገይሮምስ ዩቱብ ሸር ዝብሉላ ኣብኣ ይስርሑ ኢሎምኻ። ሓደ ግዜ እኳኒ እዚ መን ኢኻ ትብሎ፣ እዚ ሃገራዊ ድሕነት ኣምሳል። ኣየናይ? እዚ ኣብርሃ ካሳ? ኣብርሃ ካሳን ፍሊቆስን ብሓንሳብ ኮይኖም ቲክቶክ ኣይርእዩን እዮም ኢሎምኻ። እወ። በበይኖም ገዛ እዮም ዝወሃብ ኢሎም። ብሎክ ይበሃል ይኾኑ። ኣይሰማምዑን እዮም ኢሎም ካብቲ ቲክቶክ። ልክዕ ከምዛ ኣብዚኣ ዘላ። ልክዕ ኣብዚ ከምዛ ኣብዚኣ ዘላ። ኣብታ ባር ጣዕሳ ትበሃል ውፉይ ዘውፀላ ካልእ እንዲ ሽማ ኣብኣ እንድየን ኮፍ ዝብላ ኣርባዕተ ሓሙሽተ ዝኾና። ሕጂ ይፈላልይወን እዩ፣ ይፈርሓ እየን፣ ኣየብላን፣ ይተኣማመናን። ሕጂ ምናልባት ወር ንየማነ ማንኪ ሕጂ ደርብይዋ ኢሎምኻ በቃ ስቕ ኢላ ናይ ቁሪ ይኹን ናይ ሙቐት ጃኬት ዝበሃል ኣይትፈልጥን። ስቕ ኢላ ከክንዲ ገለ ጃኬት ገይራ እያ ትኸይድ ኢሎምኻ ናብቲ ባር ጣዕሳ። ሕጂ ሰሰለስተ ረቂ በበርባዕተ ዳብል ሲንግል ምስ ዘበጣ፣ ጨናው ንረአይና ጥራይ። እታ ኣንጎሎ ኮይና እታ ሓንቲ ኩሩምታ ትነክስ። እታ ሓንቲ ክነግረካ ጸጋይ ዓርከይ፣ ኣብቲ እንዳ ሳሚ ሽኮር። ምኽንያቱ ኣርባዕቲአን እንተተራኺበን እንተዕሊለን፣ እወ። ቀጥታ ንኢሳያስ ትበጽሖ ኢሎምኻ ተዕላል። ኢሳያስ ንመን ድዩ ዝከታተሎ? ንኻልድ ዓብዱ። እዚ ዑስማን ሳልሕ ከኣ ንዓይ ዝከታተለኒ። እወ፣ ዑስማን ሳልሕ። ኣላ፣ እዚ ንወዲ ተወከል ከኣኒ፣ እዚ ገጅፍ ከብዱ እዚ ናይ ሓደ ሓደ ግዜ ስቕ ኢሉ ለለለ፣ እዚ ዝመጽእ ዑስማን ዓበን፣ እዚ እታት ወዲ ሰምሃር እንዳ ዜና ዝነበረ ይወጽእ ይኣቱ። እንዳ ዜና ሓደ ዝነበረ። ንጀበና ዝመስል ኣለካ፣ ናይ ዓረብ ዜና ዘመሓላልፍ ነበረ። ዋይ፣ እወ፣ ሓደ ክምብልብል ዝበለ፣ እወ። ክምብልብል ዝበለ። ወዲ ተወከል ክመጽእ ከሎ በዓል ንሱ እዮም ዝመጹ። ንዓና ዝከታተለና ከ ኢሎም ሰሎሙን ድራር እዩ። ኣብቲ ናይ ባህልን ገለን ዝጸቅጥ፣ ስለ ዝጸቅጥ፣ ኣነ ነያ እወ። ድራር ነዛ ቲክቶክ ተሊና ሰሎሙን ድራር ኣብዚኣ እዩ ዝፍጨም ኢሎምኻ። እወ፣ ይፍጨም፣ ይፍጨም፣ እወ። ኣብኣ ከምዚ ኢሉ ግትር ምስ በለ። ብጣዕሚ እዩ ደስ ዝብሎ። ኣንታ ወዲ እታ ሓደ ግዜ እንዶ ጥሪም፣ ጥሪም፣ ጥሪም ኢሉ ቦታ ክቕይር ምሸ ኣቢሎምስ ኣተኸረሙ ዞም። ኣታ እዛ ሻዕብያ እኮ ዋሪዳትና፣ ኣታ ወዲ። ንበዓል ተስፋጽዮን ከመን ይከታተሎም ኢሎምኻ? ምስኪናይ፣ ኣበይ ኣሎ እንድዒ መንግስቲ ሰማይ የዋርሶ ከይንብል ኣፍና ወዲ መሊእና። ሃብተ ስሉስ እዩ ዝኸውን ንዖም ዝከታተሎም እሲ። ካልእ እወ፣ ዝከታተሎም ይብሉ። ስብሓት ኤፍሬም ይከታተሎም ነይሩ ኢሎምኻ። ምስኪናይ። ኣታ ትርጉም ቀሺ እንታይ ኢልዎ? ጻዕዳ ጻዕዳ እንድያ ዳና ተለጥ። ዋይ። ናቱ እኳ ክልተ ሞት እያ። ናቱ ክልተ ሞት። ክልተ ሞት እያ ናቱ። ከም ናቱ ማውታ ሓቂ ተሓይሽ ክነግረካ። እዚኣ ሪኢኻ ኣለኻ ናይ ነግረካ። ናይ በዓል ቢትወደድ ተሓይሽ። ዋ፣ ክብሪ፣ ክብሪ። ካብ ናይ ኩሎም ናይዚ ቢትወደድ ይሓይሽ። ካብ ንኩሎም ናይዚ ቢትወደድ ይሓይሽ። ካብ ናይ ኩሎም ከዓ ናይ በዓል ሙሴ ተስፋ ማርያም ይሓይሽ። እዚ ናይ ስብሓት ኤፍሬም ክትዕልል እንተኾንካ ኢሎም ካብቲ እንዳ ስዋ ብጥርሑ ኢኻ ትሰቲ ስዋ ኢሎም በቃ። እወ። ብጥርሑ ስዋ። ስዋ ብጥርሑ ኢኻ ትሰቲ። ላህመም ላህመም ክብል እዮም ረኺቦሞ እዮም ዝብሉኻ። ይገርም፣ ይገርም፣ ይገርም። ይገርም። ይገርም ብጣዕሚ። ስማዕ እንዶ፣ ስማዕ እንዶ፣ እዋ፣ ከምና ጸላእትኻ ዶ ከም ናይ ስብሓት ይኹኑ ይበሃል ኣይኹኑ፣ እዚኣ ውድድር እኳ ኢሎምኻ። ጸላእትኻ ከም ናይ መን ይኹኑ፣ ከም ናይ ስብሓት ዶ ይኾኑ፣ ከም ናይ ቢተወደድ ይበሃል ኢሎምኻ። ዋዕ! ከም ናይ ስብሓት እንታይ ይግበረለይ? ናይ ቢተወደድ እባ ይግበረለይ ይበሃል ኢሎምኻ። ዋ። ቀጣሊ እኮ ክነግረካ ጅግና እዩ። ምኽንያቱ እንታይ ስለካ፣ ኣብ እስር ቤት እኮ ብዋርድያ ገይሮም ዝሕልውዎ ከም ሓደ ፋረ ኣንበሳ። ዋ፣ ዋ፣ ኣንታ ይገርመካ እኳ። ከም ሓደ ፈሪ ኣንበሳ ኣብ እስር ቤት እኮ እዮም ዝሕልዎ። ነዚ እኮ መንኪሎሞ እኮ እዮም። ኣታ ወዲ ይገርመካ እዩ። ደሓር እንታይ ኣሎ ይመስለካ? መርገም ናይዞም በዓል ተስፋጽዮን እያ ንሳ ወሪዳቶ። ምኽንያቱ እንታይ ኢሎምኻ? ብሰንኮም እኮ ከምኡ ገይርዎ ኢሎምኻ ኢሳያስ። እታ ኩነታት ናይቲ ኣሽሙ ዝነበረ ደሓር ስብሓት፣ ስብሓት፣ ኣያና፣ ኣያና፣ ኣያና ገለ ኢሎም ፕሮፋይል ክሰቕልዎ ምስ ጀመሩ፣ ኢሳያስ ዘን ዓሌታውያን ሃብተ ስሉስ ዓባቕስ፣ ኣነ ብሓማሴን ዓብየ፣ ገድሊ ከይደ፣ እዚ ኩሉ ታሪኽ ሰሪሐ ዝመጻኹስ ነዚ ኣዛን ተይናን ስብሓት ኢፍረም ጥራይ ፕሮፋይል ክሰቕላ ኢሉ ምንክል ምንክል ኣቢሉ ዓዱ ውዒልዎ። ዋላ ድሕሪኡ እኳ ኢሳያስ ኣፈወርቂ ንቤተክርስትያናት ክመላለስ ጀሚሩ። ወ፣ ያ። ተረዲእካ? ኣፋኒዎ፣ በቃ ኣፋኒዎ። ካላስ ሕጂ ስታ ክትተሓዝ ኣለዋ ተባሂሉ ናብ ቤተክርስትያን ድሕሪ ስብሓት እዩ ክመላለስ ጀሚሩ። በረ ከም ሓቂ እኮ ኢሎምኻ በቃ፣ ዘጎስማና እኮ ሕጉስ ኣይኮነን እኮ፣ ነደይ ድከት ኣብሊዕኻያ ኢሉ በዚ ንሕና ንገብሮ ጎስጓስን ገለን ብፍላይ ብዛዕባ ወይዘሮ ሳባ ስለ ንዛረብ። እወ። በቃ ሕሙም እዩ እዚ ኣብርሃም ጎስማና። ኣንታ እዚ ገጂፍ ናበይ ኣበለ እዚ ሲራክ ባህልቢ ዝብልዎ? ዋይ ሲራክ፣ ጠሪዖም ጠራሪዖም እንድዮም ወዲ ኣከለ ጉዛይ ይመርሐናን ኢሎም ዓዲ ከም ዝኣቱ ገይሮሞ። እሞ እንዳ ስታላ ዶ ሂቦም ኣብቲ ዓዲ ዋላ እንታይ? ዋላ እንዳ ባጊዕ? ሶ ኢሉ ኢሎም ካብ ጽርግያ ቃሕመም ይብሉ ኢሎም በቃ። ተሓዲጋ ዳታ ፓስፖርት? ኩሉ ክዳውንቱ ካብዚ ሒዝዎ ዝኸደስ ንኢስዎ ኢሎምኻ። ዝባ እንታይ ዝበሃል ገፊሕዎ። እቲ ማርካ ገፊሕዎ። ሕጂ ከይዱ፣ ከይዱ ፍቲ በጥርሶ ጋሕታ ኣሎ ናይ ደቂ ርሽ መጃናስ ፋታ ምስ ሸሞንተ ባኒ ኢሉ ይእዝዝ ኢሎምኻ። ትንእስ። ጉዕ ዘላታ። እና ኣስመራ ባኒ ከዓ ሸሞንተ ክንድዚ እየን ዝኾና። ጉዕ ዘላታ ምስ ሸሞንተ ባኒ። ኣብያ ግን ርጉማት እዮም፣ እታ ወዲ ብኸብድኻ እዮም ዝቐጽዑኻ በቃ። ግርመካ እዩ። ኢሎም ከዓ ሓንቲ ኢዱ ዝገፍሐት ስረ ብሓንቲ ኢዱ ከዓ እዛ ጃኬቱ ከምዚኣ ገይርዋ ከይዱ ኢሎም ከዓ። በቃ። በቃ። ገጹ ትሪኦ በሎም ኻ ዝብ ዝነበረ ምዕጉርቱ እዚ ኩሉ ሓቁስ መጅረግረግ ኢሉስ እቲ ቆርበት ናይ ገጹ ሰብዚ ዘልዘል ኢሉ ኢሎም ኻ ከምዚ ሄድፎን ይመስል። እዋ! እዋ! ኣባዳ ተዓዊቶምልና፣ ተዓዊቶምልና እኮ እዮም እዞም ደቂ ሃብተ ስሉስ። ኣንታ እታ ስእሉ ሕጂ የብለይን እምበር ክበልዕ ኣብቲ ኣኼባ እኮ እዩ ክበልዕ ከሎ ማንኪ ከምዚ ኢሉ እዩ ዝጥምቶ። ንማንኪ ብርእሱ ልዕሊ ሓንቲ ኩላ ሰሙ ገበሮ። ኣነሲ ክልቲኦም ዳ ተሓሳስዮም ከይኮኑ። ንሳ፣ ናና ውሽጦም እኮ ኣለዎም እኮ ኣብ ውሽጦም እኮ ምጥቕቓዕ እኮ ኣለዎም። ሕጂ ንኣብነት ነዚ ናይ እስራኤል ዝነበረ ወዲ ባሻይ ሓደ ኣርባዕተ ሓሙሽተ ጉሩም ነይረን፣ ንሰን እን ሰሚረን ገዲፈናሉ። ድኮም እዮም። እወ። ዕያላት እዮም። ዋ፣ እዛ ዋላ እዛ ወዲ ባሻይ ከምቲ ዝበልካ ግፍፍ እንዳበለ ከይዱ ኣስመራ ትኽ ኢሎም በቃ። ትኽ ኢሉ ኮቦርታ እዩ ጥራይ ተዋሂቡ ኢሎምኻ። ኮቦርታ። በቃ ሕጂ ምስ ጸውዖም እኮ ካብቲ ዝገርመካ ማለት እዩ። ኢሳያስ፣ ዕዋላ፣ ዕዋላ እዩ። ንሳተን ከዓ ዋላ ሓንቲ መሃይማን እየን። እዚ ሓሪፍ እንተልካ ዘስላማይ እዚ ኣብ ስዊዝ ንዓ ተባሂሉ ኣኸሎ ሸተት ምስ ዝበለ ዝምባስ ናይ ጠቕላላ ሓሪፍ እዩ። I don't know፣ ምናልባት በዓል ኣደም ዓርከይ ብውሽጢ ትረኽብዎ ነርኩም ኮይትኾኑ ጥርጣሬ የለኒ። ናቱ ሓንቲ መዓልቲ ክዕለካ። ዋ፣ ኣነ ብጣዕሚ ብሪላንት በቃ ዘሐጎሰኒ ንሱ እዩ። እወ፣ ናቱ፣ ዘድሕንዎ ጉሩብ ኣለዉ። ያ። ዘድሕንዎ ጉሩብ ኣለዉ። እቶ ተባሂሉ። ዕኒ፣ ዕኒ፣ ፍልዮ ኣላትኒ፣ ቢሮ ኣላትኒ፣ ርሳስ ወዲቓትኒ፣ ገለ ወዲቓትኒ እንዳበለ ኣብዚኣ እብለካ ኣለኹ ግምጥል፣ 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 ግምጥል ኢሉ። ያ። ንዓ እቶ ተባሂሉ። ሕጂ፣ በቃ ዓቕላ መቸም ወዲ ንእሽቶ እያ። ድሕሪኡ ሓደ እንታይ ገይሩሉ? ናይ ወዲ ዓሊ ስእሊ ሰዲዱሉ። እወ። ሰባ ከሎ እዩ ድዩ? ሰባ ከሎ እዩ ድዩ? ያ። መልኣከ ሞት ተራእይዎ። ይነግረኪ ወዲ ዓሊ ወይ ወይ ናብዛ ጉድጓደይ ናብዛ ጉድጓደይ ኢሉ ይብለካ ኣለኹ። ኣባኻ ይገርም ያ። ወላሂ ገዓት ደሓን ኩን ኢልዋ። እዚኣ ትሕሸኒ ኢሉ። ኖ ንሱ ሕጉስኒ ሰብኣይ ብጣዕሚ ገይርለኒ። ዋላ እዚ ዓሊ ዓብዱ እኮ እዚ መስፍን ሓጎስ እንዲ ተፃዊትለን ንሻዕብያ ኮነ ኢለን ደን ሰዲደንኦ ዋላ ኣሽኪዕወኒ ንፈልጦ ነገር የለን። ግን መስፍን ሓጎስ ከዓ ኣይመሽክዖን ነይሩ ንኢሳያስ፣ ኮነ ኢሉ እዩ ሰዲድዎ። መስፍን ሓጎስ ፍልጥ እያ። ክነግረካ ኢሳያስ ርጉም እዩ። ካብ ኣውራጃ ሓማሴን መስፍን ሓጎስ፣ ካብ ኣውራጃ ሰራየ ዓንደ ብርሃን፣ ዓንደ ብርሃን ያ። ካብ ሰንሒት እዚ ናይ መንእሰያት ሓላፊ ገንዘብ ሰራቂ ኣምፃለይ መን? እዚ መን ሽሙ እዚ መን እዩ ዝበሃል ነይሩ? ወ ፅቡቅ ኣለኻ ወ። ንሱ ኣለው ናናቱ ናይ ምስ ህግደፍ ርክብ ዘለዎ እዩ። ኣብ ኬንያ እዩ ዝነብር። እዚ ዓወት ፕሮፌሰር ዓወት ዝበሃል ገ? እሱ እኳ ደይረኣዮ ሻዕብያ ደይፈልጣ ሻዕብያ እሱ እኳ ክልብለብ ኣለዎ። እሱ እኳ ዓደስ ብደይ ጨው ክሰቲ ኣለዎ። እሱ ገና ኣይ ከም ዝንቃቅሖ ኣይተቐረፈን ኣሎ። ተረዲጋ? ሕጂ ከምኡታት ስለ ዘሎ እዩ ሻዕብያ ርጉም እኳ እዩ። ነዚኦም እንታይ ገርዎም? ይእከቡ ኣብ ኬንያ እኮ ይእከቡ እኳ እዮም። ሕጂ ሸገብ እኳ ይእከቡ እኳ እዮም ምስ በዓል እዚ መስፍን ሓጎስ። ሓደ ግዜ ትዝክር ዲኻ? እዚ ሕማም ኣብዚ መንእሰይ እትዮሞ ዘለዉ ናይ ጀብሃ ኢና ናይ ህዝባዊ ግንባር ኢና ኢሎም ምሽ ኣኼባታት ይገብሩ ነሩ ኣብዚ ኣብ ጀርመን። ሓንሳይቲ ለይ ልፍንቲ ንግበር ይብሉኻ ናይ ህዝባዊ ግንባርን ናይ ጀብሃን። ሕጅስ ረኣዮሞኒ እዚ ሕጂ ፀወታ እዩ። ሃና ስሞን ከዓ ንህለትካ ለሃመመመመመመ እንዳበለት ከይዳ ትልካ ዓዲ። ዋይ ኣታ ንሳ ሰብ ኣበይ ኣላ ሕጂ ንሳ? ባዕላ እንድያ ሕማቕ ተዛሪባ። ኣነ ንሓፍተይሲ ኣነ ባዕለይ ኣውፅአያ ኢላ። እዋ። ኢሳያስ ከዓ እዚኣ ኣይፈትዋን። እዋ። ድሕሪኡ ከይዳ ኣብቲ ዓዲ ራኸያ እንድኻ ጸለሎ መሲላ በቃ ጸለሎ መሲላ እንቋዕ ኣይትሪኣ። እወ። ኣውላ። ብዓንተብኡ ኸ እንታይ ዜግነት ነይርዋ ድዩ ናይ ፍራንስ? ኣብ ነርወይ እኳ ነይራ እኳ። እወ። ናይ ፍራንስ ዳው ክነብራ እዩ። ደቃን ስድራኣን ኣበይ ኣለዉ? እንድዒ እዚኣስ ኣይፈለጥኩን። ኣብ ደገ እዮም ዝህልዉ ስድራኣ ግን። ሕጂ ንደገ ክትወፅእ ኣየፍቅደላን እኮ ይኸውን እዩ ኣድማ ዓርኪ። ኣይ ትኸይድ ደንጎሎ ትበፅሕ ትኸይድ በዚ ኢላ ትሰኣል ኣብቲ ናይ ደንጎሎ ከባቢ ናይ ረኺበዮ ነይረ ኣብዚ ኣብ ባፅዕ ረኺበዮ ነይረ ነዚ መን ዝበሃል ሰብኣይ እዚ ረመዳን መሓመድ ኑር። ቅድሚ ምማቱ። ቅድሚ ምማቱ ቀደም ቀደም 2004 ኣብ ባፅዕ ገዛ ይህቦ ነይሩ ተዛዊርካ ምፃእ ገለ ይብሎ ባፅዕ ሲ። ዋይ ኣታ ናይዞም ሙስሊምን ኣቀታትላ ፀጋይ ሓንሳእ ይፍለይ ክዕለካ። ሕጂ ናቱ ሲ እቲ ሰብኣይ ዝገርመካ ባሕታዊ እዩ በቃ ምስ ሰብ ኣይራኸብን። በይኑ ኮነስ ሓደ ዓብዪ ቪላ ኣለዎ በቃ ኮንዲሽኑ ገለመለ ቢልስ ድሓር ኣጋጣሚ ንመፅስ ጤል ከዓ ተቐሪባትሉ በቲ በይኑ በይኑ ጤል ዝቕረበሉ ገለ ይዛወር በቃ። ድሓር ይብለካ ሓደ ኣጋጣሚ ናይዚ ዓሳ እዚኦም ዓሳ ምሽ ኣለዉኻ እዞም ዓሳ ዝዕሸጉሉ ገለ ባስካ ዓይነት ኣሎ። ከምዚ ዓሳ ንምርኣይ ማለት እዩ ነዚ ነስተኣሽሙ። ሕጂ ንዑ ክነፅሪ ገለ ኢልና ከይድናስ እዚ ትፈልጦ ዲኻ ገለ ይብለኒ ሓደ ጎይትኦም ዝበሃል እዩ ወዲ ዓዲ ኳላይ። ዋ ኣይፈለጥክዎን ገለ ይብሎ። እዚ ረመዳን መሓመድ ኑር እቲ ብረታዊ ቃልሲ መሪሑ ዝኣተወ ሰብኣይ እኮ ገለ ኢሉ። እቶም ቴሌቪዥን ንሪኦ ረመዳን መሓመድ ኑር ወ እንታይ ክገብር ደኣ ናብዚ መፅዩ? ዋ እንታይ እሞ ናበይ ደኣ ከምዚ ምሸለካ ኣብ መንግስተ ሰማያት ኮፍ ዝብሉ ይመስለና ነይሩ። ድሓር ተረኣኽዎስ ቅርብ ኢልካ ምስ ረኣኻዮስ ኣብኣ ከሎ ሳሕል እዩ በቃ ካብ ፅፍሪ እግሩ ክሳብ ፀጉሪ ርእሱ በቃ ከምዚ ኣብኡ ከሎ በቃ ኣኽራናት ሳሕል እዩ ኮይኑ ዝስምዓካ። በቃ በዚ ጎቦ ኣለዎ በዚ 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 ኩሉ እንትኑ። ጠቕላላ በቃ ድሓርከ ኩምር ምስ በለ እዩ በቃ ይብለካ ከምዚ ምሸለካ ባሕታውያን ንገርዎም ንሰብ እኮ ይራኸቡ ኣለዉ ከዓ ድማ። እንታይ ንገርዎ ሓሚሙ ሲ ሓሚሙ ሱዳን ሰዲዶሞ። ሕጂ ብሱዳን ከ ኣብቲ ደም እዮም ኢሎም ኣብቲ ደም ደም ትፈልጦ ኢኻ ንእሽተይ ገዛ ተኻርዮም ኢሎም። ዶክተር ኣብቲ ሕክምና ከይወስድዎስ ሓደ ዶክተር ኣምፂኡ ፉል ሒዙሉ ይመፅእ ኢሎም እቲ ዶክተር ናይ ሱዳን። ቡን ሒዙሉ ይመፅእ ኢሎም ይብል ወዲ ሰብኣይ ይብል። ኡስታዝ ፈጡር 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 ይብሎ ኢሉኻ። ዋይ ደይ መዓረይ፣ ዋይ እዚ ሰብኣይ እዚ ደይ መዓረይ። ፈጡር ፈጡር ይብሎ ኢሉኻ። ወይ እሱ ምስ ሞት ዝፋጠጥ ዘሎ። ፈጡር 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 ይብሎ ኢሉኻ ይብል። በቃ እሱ እንዳበለ በቃ ኣብ መወዳእታስ ማፊ ዓደስ ኢልዎ። ወላ ዓደስ ምስ ሳሕል ኢልዎ። ዓደስ ሃዳ ኤርትራ ሃዳ ፉል ኢልዎ። እዚ ኤርትራ እዩ። ኣብ መጨረሻ ክኸይድ ከሎ ማለት እዩ። ኣፋኒ እሞ በቃ ብሓንቲ ዕፅውቲ ገዛ በቃ ኣነ ዶ ሽሙ ከማን ከይፀሓፈ ይኸይዱ። ዋ ከይተነስሐ ከይዱ። እንታይ ድብለካ ዘለኹ? ባዕዳ ፈጡር እኮ ኣምፅኦምሉ። ይገርም እኳ። ይብል ምሽ? እስታዝ ፈጡር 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 ይብሎ ሱዳናዊ ኸዓ ምግቢ ቀዳምነት ዝቐድም። ሓሚሙ ሰብኣይ ሕክምና ክንዲ ዘቐድምስ ምግቢ ዝቐድም። ዋላ ሱዳናዊ ብተፈጥሮኦም ጸጋይ። ዋ ሽግሩ በይ ክፈልጡ ንሶ ዒሕ ይብል ኣሎ እኮ፣ እንታይ ካልእ ጸገም ኣለዎ እኮ ይብሉ ኾኑ። እወ ብተፈጥሮኦም እንተሪኢኻዮም ዋላ እንግሊዝ ንዕመ ናጽነትኩም ውሰዱ ምስ በሎም ባዕደል ፈጡር እዮም ኢሎም ነታ ናጽነት ብዓባያ። ዋ እንታይ ኣለዎም ዳ? ሕጂ መስኪናይ ዓም ረመዳን ከዓ መፂኡ ይብል ንምኻስ ዓምሮ እስታዝ ረመዳን ፈጡር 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 ይብሎ። ኣብኣ ከሎ ሸተት ኣሎ። ይገርም እኮ እዩ ታውዲ። ሕጂ ኣደም ዓርከይ ክነግረካ፣ እዛ ኩላ ተጋዳላይ፣ እዛ ኩላ ኮሎኔል፣ እዛ ኩላ ገለ፣ ገሊኣ ደም ብዝሒ፣ ገሊኣ ሽኮርያ፣ ገሊኣ ናይ ኩሊት፣ ኩላ በቃ ገሊኣ ንሱዳን፣ ገሊኣ ንኡጋንዳ እያ ትመፅእ ዘላ። ሕጂ ንሕና ተዋሪድና ኢና። በቃ ስቕ ኢሎም ሪኦምና ዘይፈልጡ ኮሎኔላሲ በቃ ከምዚ ኮይኑ ኣሎ፣ ሓሚሙ ኣሎ፣ ቤተሰብ ኣዋፅኡ ገለ ይብሉኻ። ዋ ዋ ዋ ዋ ዋ። እቶ በሎ እንታይ ድዩ ክገብር? ቦምብ ቻይና ሒዝዋ ደይኣቱ ናብቲ ዓዲ። ባ ኣነ በቃ ተጋዳላይ እንተኮይኑ ድሕሪ ሕጂ ገንዘብ ኣይዋፅን ኢለዮም። ምክንያቱ እናስለካ እወ ኣብ ዓድና ጉሒፉ ዘውፀካ ተጋዳላይስ ገንዘብ ከፊልካ ንዓዲ ክትመልሶ ጎቢሉ ዘይኸይድ ጉድ ረኺብና። ጉድ ጉድ ረኺብና እንታ ወዲ። ዋ ኣነ ዝገርመኒ ጸጋይ ሲ ነቲ ትሪክ ጥሪክ ዝብልዎ ኣሎ፣ ትሪክ ጥሪክ ዝብልዎ ኣሎ ሱዳናዊ። እዋ። ሱዳናዊ ጥሪክ መን እዩ ሽሙ እቲ ሱዳናዊ? ኣየናይ ሱዳናዊ? ኣታ ናይ ሓንቲ ቀቢላ ሓላፊ። ሕጂ ኸ ተመቃቂለ እንዴን ተን ሱዳን ኢሳያስ መቃቂልዎ ከምዛ ክበን ተመሳሲልዎን ሕጂ። ጥሪቅ ዝበሃል ኣሎ፣ ጥሪቅ ጥሪቅ ዝበሃል ኣለካ ሱዳናዊ። እወ። ሓሚሙ እዞም ቀባይል ናቱ ኣግማል ሽጡ ምስ ተባሃሉ ዋ ግደፉና በጃኹም ኢለኩም ቅድሚ ሕጂ ዝሸጥናዮ ኣይጠዓመናን ኢሎሞ፣ ኣይጠዓመናን ኢሎሞ፣ ዋላ ይኺድ ኢሎሞ ካብ ታሕቲ ታሕቲ። ኢሳያስ ገፍ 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 እናበለ ላንድ ክሩዘር ገሩ መፂኡ። እወ። ሓሚሙ ጥሪቅ ኣብኣ ከሎ ውቕዕ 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 ኣቢሉ ክንደይ ሚልዮን ኣብ ዱባይ ተሓኪሙ። እወ። ክንደይ ሚልዮን። እወ። ሓውዩ ሓውዩ ብለካ ኣለኹ። ኣብዚ ከሰላ ሰብ ኣኪቡ ኣላሁ ኣክበር ኣላሁ ኣክበር። ነዚ ኣላህ መቸም እዞም ሙስሊምን ካብ ድኾነ እንዲዮም ዝእትውዎ። ኣብ ዝኾነ እዮም ዘልዕልዎ ያ። ኣብ ዝኾነ በቃ ብኸምኡ እንዲዮም ዝፈሽሉ። እወ። ኣላሁ ኣክበር ኣላሁ ኣክበር ኢሳያስ ከቢር። ኣላሁ ኣክበር ዓሚ ኢሳያስ ወረሕመቱላህ ወበረከቱ ይብሉ ኸውን። ኢሳያስ ያ መን ይትንክፎ ዝዓይነቱ እዩ በቃ። በቃ። ኢሳያስ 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 ኢሉ ኢሎምኻ ኣብዛ ከሰላ ስታድየም ሆ ሆ ኢሉ ይብለካ። ሆ ሆ ሆ ሆ ሆ ኢሉ በቃ እዛ ኩላ ተጋዳላይ ድሕሪኡ ረመዳን መሓመድ ኑር ኣብ ክሽነ ዓፅዮም ቀቲሎም ኣብቲ ናይ ያ ያ ያ ያ። ሕጂ በቃ ዋላ እዛ ኣላሁ ኣክበር ናትኩም ብዓረብ ኮይና እምበር ዋላ እዛ ብትግርኛ እኮ ኣላሁ ኣክበር እኮ እያ ዘላ ሕጂ ዋላ እዛ ብኣና እኮ። ኖ ኖ፣ እቲ ናትና እንታይ ድዩ ምስ ዝኾነ ይሓዋውስዎ ኮይኖም በቃ። ምክንያቱ ዝኾነ ፈጣሪ ይሓዋውስዎ። ኣነ ግርም እኮ እዩ ዝብለኒ እንታ ወዲ። ዋላ ሰብ ኣብዚ ቃዛ ይረኣኻየን ኢኻ። ሰብ ብነፈርቲ ደብዲቡ እንዳውፅዎ ኣላሁ ኣክበር ኣላሁ ኣክበር እናበሉ ሬሳ የውፅኡ። ኣብኣ ደሓን እያ፣ ኣብኣ ደሓን እያ። ኣብኣ ዘይደሓን መሲልካ ኣብኣ ደሓን እያ። ኣብኣ ትኸውን እያ። ኣብኣ ዘይትኸውን ንሓደ ዲክታተራዊ መንግስቲ ምድጋፍ፣ ንሓደ ዝቐትል እንዳደገፍካስ ኣላሁ ኣክበር ክትብል እዚ ጌጋ እዩ። ዝቕተል ኣብዚ ናይ እምነት ብሓፈሻ ኣብዚ ናይ እምነት እንተሪኢኻዮ እቲ ዝቐትል እዋይ ኣንታ ፈጣሪ ንሎማዓንቲ ነዚ ቅትለኒ ይብል። እቲ ዝሃድም ከዓ ኣንታ ፈጣሪ ንሎማዓንቲ ውፃእኒ ይብል። ንመኖም እዩ ክሰምዕ? ንመኖም እዩ ክሰምዕ? ናይ ብሓቂ ያ። ንመኖም እዩ ክሰምዕ? በዚሑ ኻ ሓቅኻ በዚሑ ንመኖም ክሰምዑ እሞ? መኖም ክሰምዖ? ኣይግበሮ እምበር ማለት ኣብ ሓጢኣት ከይንኣቱ እምበር ንመኖም እዩ ክሰምዕ? ናብ ልቢ እኮ ክሪቲካል ሕቶ እኮ እዩ። ኣድማ ዓርከይ ርኢኻዮ ሕጂ እዚ ናይ ትግራይን ናይ ኣምሓራን ዝነበረ እዚ መስቀል ሒዞም እዮም በቃ ኻላስ፣ ይሄ ጁንታዎች መጨረሻ አለባቸው ይብሉ እቶም እቶም ናይ ጳጳሳት ማለት እዩ። እቶም ጳጳሳት በቲ ከዓ እንታ ግደፉ እባ እግዚኣብሔር ኣምላኽ በቃ ሰላም የውፃና ኢሉ ከዓ ይምህለል ማለት እዩ። ሕጂ እቲ ፈጣሪ ንባዕሉ ኣብ መንጎ ተቆርቂሩ፣ ኣብ መንጎ ተቆርቂሩ። የወዳድሮም እንዲ ዘሎ። ጸጋይ ዓርከይ፣ ሕጂ እንታይ ድዩ ጸጋይ? መቸም እዛ ናይ ኣንታ ጸጋይ ኣብዚኣ እስኪ ምልስ እስከ ክንብል ካብዛ እንዳ ትማሊ እዚ ኣንታ ትማሊ ሓሚሙ ሓዲሩ ኢሎምኻ እዚ ሳሙኤል ትገጅፍ ክዳንኩም ቅደዱ። ኣይ ናይ ዋይ ሓሚሙ ሓዲሩ በቃ ሓሚሙ ሓሚሙ በቃ ሓሚሙ። እኑ ሓዲሩ ዘይሓደረን ኣይፈለጥኩን ሓሚሙ በቃ። ዋይ ድምዓ ከምዛ ናይ ተስፎም መሓሪ ረኣናዮ ነፈስና። ተስፎም መሓሪ እኮ ምስ ሓመመ እፍጅን ምስ ተኸለስ ኣቦታት ኣደታት ተማሃለሉለይ ምናልባት። ዋይ ድምዓ ኣንታ ወዲ ሓደ መዓልቲ ኣነ እንታይ ገይረ ምስለካ ኣድማ ዓርከይ? እንታይ ገይረ ምስለካ ሓደ መዓልቲ መድሃኒት ትርድኣና? ተጋግየ ሲ ተጋግየ ሕማቕ መድሃኒት ወሲደ። ትርድኣና? ሕማቕ መድሃኒት ወሲደ። ሕጂ ማይ ክንዲ ዝሰቲ ማይ ክንዲ ዝሰቲ እዚ ኮላ በቃ የንፍሰልካ እዩ ዶ ገለ መለ ኢለን ኮላ ሂበና እንተን ኣንስቲ እዚ ናይ ሓበሻ ስቕ ኢለን ፍላስፋታት እንድየን። ሕጂ ኮላ ደጊመ ይገድፈላ ኣለኹ ሲ እዛ ልበይስ ቶክ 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 ኢላ ብታሕትስ ብኣፈይ ክትወፅእ ደልያ በቃ። ዋይ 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 ዋይ። ዋ ትንፋስ ሕፅረት ገይርለ ይብለካ ኣለኹ። ወዳ ኣይተ በቃ በቃ ካላስ ኣብቲ ከባቢ ከይትንስሓ ከዓ ኩሎም እቶም ኣቕሽሽቲ ዝበሃል የለን ዳርጋ ከማና ኮይኖም። እወ እዚኣ ከዓ ባላ እንታ ፀገም ሃየ ክትናሳሕ እወ። ክትንሳሕ ትደሊ እሞ ኩሎም ዓዋሉ ኮይኖም ኣበይ ቀረባ ኣይትረክብን ኢኻ። ባ ብዝኾነ ኣብኣ ከለኹ ደሓር ማይ ምስ ሃባኒ ሽዑ ማይ ግብ ምስ ኣበልኩ ሓደ ክልተ ኩባያ ዝኸውን ቁሩብ ዝሕል በቃ ደሓር ድሕሪ ሰሙን ገለ ሕክምና ከይደ ገለ መለ። ከብድኻ ድዩ ተነፊሑ? ነን ኣይኮነን ኣብኡ ከሎ ህርመት ገይርለይ በቃ ወቕዕ ገይርለይ ወቕዕ ገይርለይ። እንታይ ሰሚዕካ ደኣ ወቕዕ ገይርልካ ደኣኒ ኣኮለ ጉዛይ ጠፊኣ ኢሎምኻ ድዩ? መድሃኒት ናይ ቃንዛ ዶ ገለ መለ ገለ ኢለን ሂበና እንድዕቲ መድሃኒት መዓልቱ ሕሊፉ ድዩ ኮይኑ ዋላ እንታይ እንድዒ ሕጂ ይገርመካ በቃ ምሻለካ የፍርሕ ግን ኣይፈራሕኩን ስነ ኣእምራውስ ጥራይ በቃ ምኻድ ንምኻድስ ዋላ ሓቂ ሓቂ ሽዑ እንታይ ሓሲብካ እስኪ እንታይ ሓሲብካ መን ተራእያትካ እዛ ኣኮለ ጉዛይ እንታይ ተራእያትካ? ተራእያትኒ ምናልባት ኣብዚ ኣበየናይ መቃብር ከብፅሑኻ መሚትካ መቃብር ሓርበኛ ተወስደካ የለ ገለ የለ እንደካ ዓድና ኣይ ጸጋይ መይቱ ገለ ኢሎም ኣብ ፌስቡክ ፖስት ክገብሩ። ጸላኢኻ ይሙት እያ። እወ ከምዛ እወ ተስፋ መሓርኻ ምስ መጣኻ እዝግዮ እዝግዮ ኢሉ ነይሩ። መቸም ወዲ ሰብ ከዓ ሕምም እንተ ኢሉ ቀልጢፉ እዩ ድናሳ። ውዕጋሕ ተስፋ መሓርኸ ሓንቲ መዓልቲ እግዚኣብሄር ዘኪሩ ዘይፈልጥ ተማህለሉለይ ማርያም ደብረ ሲና ማርያም ደብረ ሲና ለምኑለይ ኣቦታተይ ኣዴታተይ ኢንቪዥን ገይሩ ፖስት ይብል ኢንቪዥን ገይሩ እኮ ኖርማል እኮ እቲ ሕማም ከድኩ ኢሉ እኮ በቃ ተወዲኡ እኮ ከድኩ ኢሉ ኢንቪዥን ገይሩ ፖስት ይብል። ኣኮለ ጉዛይ ሓማሴን ሰራየ ኩልኹም ተማህለሉለይ ኩልኹም ተማህለሉለይ ሸዓል ኢልዎ እንተ ነብረጃታት ዝበደልኩኹም እንተሊኹም ከ ምሻላህ እግዚኣብሔር ኣምላኽ ይምሕረኒ ይኸውን። ብዓረብን ብትግርኛን ይብለካ ኣለኹ። ወላ ኣነ ኢለ ምሕረት የውርደልካ ኢለዮ። በቃ ፅሕፃሕ ንፅሕፃሕ ኮይኑ በቃ ፅሕፃሕ ንፅሕፃሕ ኮይኑ። ዋይ ወዲ ሰብ ክፍክር ከሎ ክሓምም ከሎ በበይኑ እኳ እዩ። ቻው ደሓር ይብለካ ኣለኹ። ገለ ገለ መሳኪን ደቂ ዓድና ትእኽኽብ ኣቢሎም እስከ ገለ መለ ኢሎም ንስዕ ምስ ኣበልዎ ታሽሙ ክውን ምስ ኣበለ ሽዑ ጥራዕ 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 ጀሚሩ። ገጹ ትርሓቕ። እዚ እውን ሕጂ እውን በቃ ትማሊ መስኪና ኣብቲ እንዳ ሳሚ ሽኮር በቃ እቲ ክልተ ፊስቶ ኣለውኻ። እቲ ኣዳም ፍጹምን ሕሜታ ኣይኮነን። ሳሚ እቲ ክዳን ክንቁደዱ በቃ። ኣነ ሲ ስፖርት ክንዲ ዝገብሩ ሲ ብዘረባ ስፖርት ዝገብሩ ሰባት ማለት ከምዚ ናይ ካልድ ዓብዱ ከይዶም ክንዲ ሓፃውን ዘልዕሉ ሲ። ኣደም ዓርከይ ናይ ካልድ ስፖርት ነበረትን መዓልቲ ንቐይረላ እዚኣ ሓያል ኣጀንዳ። ዋይ ቅያ እቲ ናይ ብርጌድ ንሓመዱ ማልያ ገይሩ ካ ከይዱ ናብቲ ጅም። ነዞም መንእሰያት እወ ናይ ብሓቂ እኮ ሕጂ ሲ ገጀፍቲ ናይ ብሓቂ ኣነ ሕጂ ሕሰቦ እንታይ ኣሎ መሲልካ ገጅፍ ኮይንካስ ኣብ ሳሎን ኮይንካ ኣብ እንዳ ሳሚ ሽኮር ኮይንካ 7 ሰዓት ትዛረብ እንተኮይንካ መሊሱ እዩ ነብስኻ ዝገጅፍ ዘሎ። ኣነ ትፈልጥ ዲኻ ኣነ ሕጂ ዝኾነ ከምዚ ስጋ ደርሆ ጥብሲ ገለመለ ዋላ ደስ እዩ ዝብለኒ፣ ግን ቆልዋ ከዓ ሓድሽ ማለት እዩ ከሎ ብታሽም ግብር ኣቢልካ ግን እንታይ ገብር ክብለካ ኣድም፣ ምክንያቱ በቃ ንጥዕና ገለመለ ኢለ ኣይበልዕን እየ ስቕ ኢለ ዝኾነ ነገር ኣይበልዕን እየ። ፒሳ ገለመለ ምሸሎ ሕጂ ፒሳ ገለ ምሽሉ ካብ ጠሚኻ ዋላ ጠሚ ኣይበልዕን እየ፣ ምክንያቱ ብጣዕሚ ኢኻ ታሽሙ ትኸውን። ኣነ ከምኡ ነይረ ኣብዚ ናይ እስራኤል ገለመለ ከምኡ ሰበልናስ እንታይ ትኸውን ክብለካ እዛ ከብድኻስ በይና ዊጥ ትብል፣ ማዓኮርካ ከዓ ንድሕሪት ትስሓብ። ናይ ሶማል ቅርፂ ትሕዝ። ሕጂ እንታይ ትመስል ይመስለካ? እዞም ሶማላውያን ከማይ እዮም፣ ከብዶም ናብዚኣ ቅንቢቕ ትብል እዛ ማዓኮሮም ንድሕሪት። ማዓኮርካ ንድሕሪት። እዞም ሶማል ሰለስተ ኣርባዕተ ዝኾኑ ሶማል ኣለዉ ምሳይ ዝሰርሑ። በቃ ቅርፂ ናይ ሶማል ትሕዛ ከለኻ። ለይትስ መግቢ ሒዞም ይመፁ። ናይ ለይቲ ኢና ንሰርሕ። ኣታ ናይ ለይትሲ እንታይ መግቢ ሒዝኩም ዘምፅኡ ኣለኩም? ረኢ ሕጂ ለይቲ ይበልዑ ቀትሪ ከዓ ይበልዑ። 24 ሰዓት ፉል ታይም ይበልዑ ማለት እዩ። ሕጂ እታ ከብድኻ ንቕድሚት ትመፅእ፣ እታ መዓኮር ንድሕሪት ዊጥ ትብል፣ ዳንጋ የለን። እንታይ ኢኻ ትመስል መስለካ? በቃ እንታይ እሞ ክብለካ፣ ከምዚ ዝተገምጠለት ዕትሮ ኢኻ ትመስል። ቻው ዕትሮሲ ከምዚኣ ጌርካ መገምጥላ ወይ ሳርማ ኣብ ላዕሊ ከቢብካ ኣብ ታሕቲ የብልካን። ገሊኦም ከ ዋላ እዞም ሓበሻ እንተሪኢኻዮም ኣድም ዓርኪ ናብ ስፖርት ይኸይድ ሎምሲ ከምዛ ናይ ካልእ ሓፂር ስረ ገይሮም መፁ ክሳብ ኣባኻ 50 ሜትሮ ዝቐርቡስ ኣይትሪኦምን ብታሕቲ ምንታይ እዮም ረጊፆም ዘለዉ፣ ኣብ ህዋ ድዮም ዘለዉ ገለ ትብል። ጥራይ እታ ካብ ብርኮም ንላዕሊ ከብዶም ንዓኣ ትርኢ። ሓቂ። ሕጂ እዚ ብመሰረቱ ንጥዕናኻ ይኹን ንገለ እዚኦም ከ ከክንዲ ገለ ይኾኑ እዚ ኣንስ ቁሩብ ዋላ ንጥዕናኦም ምኽሪ እዩ እዚ። ኣብኡ ኮፍ ኢልካ ትውዕል እንድሕር ደኣ ኮንካ ገለ መለ ኣነ ሕጂ ይሰርሕ 10 ገለ መለ ሰዓት እየ ዝሰርሕ። ፍሉጥ እንድዩ። ያ። መሊሶም ከዓ እንታይ እዮም ዝገብሩ? ኮፍ ኢሎም ይውዕሉ ምሽ ስፓጌቲን ማካሮኒን እዮም ዝበልዑ። ኮፍ ኢሎም ምስ ሓደሩ ሰዓት 3 ከክንዲ ዝጉርፎ ዝኸውን ማካሮኒ ስፓጌቲን ይበልዑ ወይ ከዓ ገዓት። ኢጣልያኖ ማካሮኒ ይብሉኻ ዳሕራይ ወይ ከብድኻ ዝነፍሕን ኣካላትካ ዘበላሽውን ማካሮኒ። እወ ድሓር እሱ ከምኡ ዓይነት ነገር ናብ ምንታይ ናብ ሓሶት እዩ ዘድህበልካ። እዚ ኣዳም ፍጹም ሕጂ ክሕስወልካ መዓት እዩ። እንታይ ይብለካ መስለካ? ተረዳእላ? ንሕና ካብቶም ሓሙሽተ ስልጣኔታት ናይ ዓለም ኢና ነርና ይብል። ንኣብነት ሕጂ ዝብለካ ዘለኹ ቀዳማይ እዚ ናይ ግእዝ ወይ ከዓ ናይ ናህና ሲቪላይዜሽን እዩ። ካልኣይ ከዓ እዚ ናይ ግብፂ ሲቪላይዜሽን ይብለካ። ድሕሪ ከተረጋግፆ ኣለኹም ማይክል ሬናልዶ ዝፀሓፎ መፅሓፍ ኣብ ጉግል ኣለኩም ለካ። ሕስቡ ኢልኩም ማይክል ሬናልዶ ኢለ ገለ የለ ኣይትረክብን ኢኻ። ኣብኣ ከለኻ ሲ በዓል ንሱ ሲ ንዘረባ ጥራይ ግዜ ስለ ዘሕልፉ መግቦም ማካሮኒ ኣብኡ ማይ ፈጠቕ ፈጠቕ ኣቢሎም ኣብኣ ከሎ ኣቢሎም ይበልዑ። እቶም ደቂ ዓድና እንታይ ይገብሩ ይመስለካ? ቀዳማይ ሲቪላይዜሽን ናይ ግእዝ ዶ ኣይኮነን ነይሩ ገለ ይብሉኻ። ኣንታ ከመይ ጌርካ ኣደም እንዶ ማይክል ሬናልዶ ዝፀሓፎ ኣብ ጉግል ኣሎ ኪድ ረእዮ ይብላ። ንዓኡ ከም ኮፒ ፔስት ዝገብርዋ። እዚ ኣዳም ዝተዛረቦ ይብሉኻ። ሕጂ ብጣዕሚ በቃ ሓደ እቲ ሕብረተሰብ ሄሚለይት ገይሮሞ ከምዚ ናይ ሓሶት ብፍላይ እዚ ዘይነቕሐ እዚ ናይ ናብ ሻዕብያ ዝቐረበ ህዝቢ ርእሱ ኣባላሽዮሞ መኹባዕቲ ቀይሮሞ። በኹዑ እንዲ ቀደም እንዲ በኹዑ ተበላሽዩ ሓሊፍዎ እኳ ምስንካት ሓሊፍዎ። ብፍላይ እዚ ከባቢ ዘመዝማሪኖ እዚ ከባቢ ኣስመራ እዚ ሃገር ሃገር ገለመለ ዝብል እዚ ኪድ ሰንሒት ጋሽ ባርካ ኣበላሽዮሞ እዮም። ምክንያቱ ናብ ህግደፍ ይቐርቡ ካብቲ ናብ ተቃላሳይ ማለት እዩ። ታስዋያ ንሕጂ እቲ ገዛ ዘይከዶ ዋላ ተሳሚ እኮ ክንዲ ብዕራይ ዝኸውን ኢሎምኻ። ክላ ንስ እንድዕሉ ሱስ ኣይረኣይን እዩ፣ ኣይረኣይን እዩ፣ ኣይረኣይን። ከክንዲ ብዕራይ ዝኸውን ኢሎምኻ በቃ፣ ከክንዲ ገለ ከክንዲ እዚ ይኸውን እዩ፣ ምኽንያቱ ፍሉጥ እንድዩ። ገጂፍ እንተዘይከውን እኳ ምተንቀሳቐሰ ነይሩ ቁሩብ። ተንቀሳቐሰ እያ፣ ካብ ሚድያ ርሕቕ ምበለ እያ። ተንቀሳቐሰ፣ ፍሉጥ እኳ እዩ፣ ፍሉጥ እኳ እዩ። ክገርመካ፣ ኣብ ኢሮጳ ኸዓ እንተገጂፍካ ድኻን ጥዕና ዘይብልካን ኢኻ። ያ፣ ያ፣ ያ። ገጂፍ እዩ ዝበሃል። ሓደ ግዜ ሲ፣ እዞም ናይ ኣፍሪቃ መራሕቲ ምፅኦሞም ከክንዲ ገለ ዝኾኑ ኣብ ስእሊ ይብለካ ኣለኹ። እዞም ናይ ኤውሮጳ መራሕቲ ከዓ ኣምፅኦሞም ተር ኣቢሎም፣ ኩሎም ተር ኣቢሎም ኣምፅኦሞም። ኣለቃሕትን ተለቃሕትን ኢሎም ኣምፅኦሞም። ወዲ ባዕሪ ገርመካ እኳ እታ ወዲ። እዚ ናይ ኣፍሪቃ መራሕቲ ረኣዮም። ገንዘቦም ሂቦም ሲ ንኤውሮጳ ምሽ ይሸጡ ዝኾነ ነገር ተመሊሶም እዮም ከዓ ዝልቅሑ። ዝልቅሑ፣ ያ፣ ያ። ሕጂ እቶም ኤውሮጳውያን ነብሶም ሰጥ ዝበለ ገለመለ እዮም። እቲኦም ከዓኒ ክሳዶም ከምዚ ኣብ ሕዛእቲ ዝኣተወ ብዕራይ እዮም ዝመስሉ፣ በቃ። ዋ! ኣይሓስቡን እኮ የለም እንተ። ደሓር ኣነ ዝገርመኒ ነገር ሲ፣ ቻይና፣ ዋዕላ ቻይና ኣፍሪቃ ኢላ ትዕድሞም፣ ትእክቦም። ሩስያ፣ ዋዕላ ቻይና፣ ዋዕላ ቻይና ሩስያ ኢላ ትእክቦም። ኣሜሪካ ዋዕላ ቻይና፣ ዋዕላ ኣፍሪቃ ኣሜሪካ ኢላ ትእክቦም። ሕብረት ኣውሮጳ ኸዓ ዋዕላ ኣፍሪቃ ኣሜሪካ ኢሉ ይእክቦም። ኣነ ግርም እኮ እዩ ዝብለኒ በቃ። ሕጂ ማዕረ ክንደይ እዮም ዝፃወቱሎም? እዛ ሃብታም ዝኾነት ክፍለ ሃገር ሒዞም ሲ ኣይርድኦምን፣ ኣይርድኦምን። ሓቅኻ እንዲኻ። ሕሉፍ ሓሊፋ ቱርኪ ከማን ጀሚራቶም። ቱርኪ ጀሚራቶም ኣላ። ሕጂ ዋዕላ ኣፍሪቃ ቱርኪ ኢላ። እወ። ሓንቲ ኣላ እዚ ናይ መን ሃገር ምዃኑ ሲ ናብ ህንዲ ድዩ ናብዞም፣ ከምዚ ናይ ህንዲ ክዳውንቲ ዝገብሩ ገይሹ ብሓፂሩ ህንዲ ድዩ ስሪላንካ ድዩ ዋላ ገለ ከይዱስ እወ። ኣብ መንጎ ኣኼባስ ደቂሱ፣ ያ፣ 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 ደቂሱ ወርኢ ኣለኹ። ያ። ከረው ኢሉ ደቂሱ። ደቂሱ። ዋላ እዛ ኢሳያስ ካ ደቂሱ እኮ ኣብ መንጎ ኣኼባኻ ምስ ዑስማን ሳልሕ። ከምዛ ዝሰርሑ ዘለዉ 24 ሰዓት። ከምዛ ዝሰርሑ ዘለዉ። ኣነ ግርም ዝብለኒ፣ በቃ እንታይ እዮም ዝሓስቡ ክርዳእካ እዩ ደስ። ኣታ ታብታብ እስከ ግበሩ፣ እታ ክሳብ ሕጂ 14,600 ሰብ ከለኹም፣ እታ ታብ ግበሩ፣ እንቱም፣ እንቱም፣ ኣታ እንኩም፣ ኣታ። ኣቱም ክቡራት ኣሕዋት፣ ታብታብ እስኪ ግበሩ፣ ታብታብ ግበሩ። ንሕና እውን እናዘናጋዕኩም ኢና ዘለና፣ ታብታብ ግበሩ። ኣይውዳእን። ና፣ ና፣ ታብታብ ክገብሩ እዮም። እስኪ ክቡራት ኣሕዋት፣ 50,000 እስኪ ብፅሕዋ። ታብታብ ግበሩ፣ ታብታብ። ሻውል ሎሚ ክደርፈላ ኢሉ፣ ኢሎም ሃበካ ኣደም ዓርከ። እወ፣ ከምኣ ኢሉ ከይዱ፣ ወይ ኣባ ሻውልካ፣ ኢሳያስ መዓልቲ መዓልቲ እዩ ዝልሕማ ኢሎም ኸዓ። ኢሳያስ ይብለ። ኢሳያስ ብምልእታ ኣስመራ ኣባ ሻውል ይገርዋ ኣብ መልክዓ። ኣብዚ ይብል ይገርዋ። ወዕዲ በዓል። ኣታ እዚ መዝማሪኖ ግን ሓያል ናረቲቭ እዮም ፈጢሮምልና። ሓደ ከይዱልካሲ፣ ከይዱስ መራ ካብዚስ ኣባ ሻውል መሲልዎ እቲ በዓል ማይ ተመናይ፣ በቃ እቲ ገዛውቲ ኩሉ ሓደ ኮይኑ ኢሎም፣ በቃ እቲ በዓል ቪላጆ እቲ ቀደም ጥዑም ዘበ፣ እቲ ገዛውቲ ከምዚ ኢሉ፣ ከምዚ ኢሉ። ክልቲኡ ሓደ ኮይኑ ኢሎም፣ ክላ፣ ክልቲኡ ሓደ ኮይኑ ኢሎም። ሓደ መዓልቲ ኣጋጣሚ ኣብቲ ማእኸል ከተማ ረኺብና ሓደ ቤተሰብ እንድዩ። ሕጂ ሓፍቲ ነይራቶስ፣ ሓፍቲ ነይራቶስ ንዕናይ እንዶ ገለ ኢሉና። ዋ፣ ደሓር ንኸይድ ኣለና ሰለስተ ሰብ ኢና ነይርናስ፣ ኣጋጣሚ እታ ሓፍቲ ደቂሳ ጸኒሓትናስ፣ ክፍት ኣቢልና ተኣተናስ፣ ዋ፣ ንሳ ደቂሳ እታ ዓራትስ፣ በቃ ፈርኔሎ ተቐቢላትና ኣብታ እግሪ፣ እታ ኣፈት። ህየ። ናብዚ ተተጠምዘዝካ፣ ናብዚ ተተጠምዘዝካ፣ በቃ ኸላስ መእተዊኣ ባዕላ ተኣሽማ ባዕላ። ደሓርስ፣ ዋ፣ ኢልዎ እቲ ሓደ ሓቂ ዝዛረብ፣ "እንታ ዓርኪ ናበይ ኢልካ ኢኻ ኣምጺኻና?" ዳ ኢልዎ። ደሓር በቃ ፍርቂ እግርና ንደገ ኣውፂእና፣ ፍርቂ ነብስና ከዓ ናብቲ መንደቕ ንውሽጢ ተፀጊዕና ሓዲርና። እንታይ እዮም ዝገብሩኻ መሲልካ ፀጋይ? ገለ እሳ ከማን ጥዕይቲ ኮይና እምበረይ፣ ገሊኦም ኣብቲ ኣስመራ እንታይ ይገብሩኻ መሲልካ? ጋሻ ኮይንካ ኪድ ምስ በልካዮም፣ ስጋብ ምሸት ቡና፣ ሻሂ፣ ሻሂ እዮም ዘቕርቡልካ። ሻሂ ፍልጥ ኣብ ኤርትራ ኣሎ። እዋ። ሻሂ ኣብ ፋርኔሎ ተፈሊሐት ሻሂ ተቕረበልካ፣ ይዕልሉኻ። መቸም ሕማቕ መነባብሮ እዩ ብሓፂሩ። እዚ ናይ ከተማ መነባብሮ ናይ ገጠር ዳ ክጥዕም መዓት እዩ። እመነኒ፣ ስቕ ኢሉ ሰብ ደኣ እምበር ገጠር ዶ ገለ ዝብል ኣሳቢሕካ ትድቅስ። ኣብ ገጠር ዳ ዓርኪ፣ ማስኻ ጌርካ ትድቅስ፣ ምናልባት ዋላ ተሸንካ ኮረር ኢሉ እኮ ናብቲ ምድሪ ይኸይድ። ንምንታይ ድዩ እዚ ከተማ ዝዓበየ ንፍትሒ ዘይቃለስ? ተኾርምዩ ስለ ዝዓበየ እኳ እዩ። ቻው። ምኽንያቱ በቃ ንፋስ ስለ ዘይተሃርመ ብዚ ደገ ኣውሮጳ ምስ መጸ ገፊሕ ገዛ ተሪእኻዮም እኮ ገፊሕ ገዛ ምስ የብሉ ጣዕ ኣቢሎምስ ኣርተፊሻል ሰንሰለት ካብዚ ኣክሽን ይገዝኡ ብ10 ቅርሺ ወርቂ ዝመስል ማለት እዩ ጠልጠል የብልዎ። ኩርሲ ከዓ ይገዝኡልካ። ድሕሪኡ ይብለካ እንታይ ንመስለኩም? በቃ ይፍክራ በቃ ብጣዕሽሙ ኮይነን በቃ ስብር ቅንጥስ ይብላ በቃ። ሕጂ ላይፍ ይርኢ በቃ ጠቅላላ። ኣብ ከተማ ጸጋይ ኣሳፊሕካ ክትድቅስ እንተኾንካ ክትሰክር ኣለካ። ኣብ ጎደና በጥ ክትብል በቃ። ያ። ን2 ሰዓት ድዩ ን3 ሰዓት ብዘይ ልብኻ ክተስተማቕራ እታ ድቃስ። ካብኡ ሓለፈ ግን ኩላ ተኾርሚያ ኣኮ ተኾርሚያ ዓብያ ትጨብጠኒ እያ በቃ። እቲ ሓውኻ በቲ እግርኻ ፍርንጭት ከይሃርመካ እስኻ በቲ እስኻ መዓኮሩ ትሃርሞ ኣብቲ ሓንቲ ዓራት ሰብ ብሕማቕ ተዓብያ ዓብዩ። ያ። ደሓር ካብ ዝገርመካሲ ሸሞንተ ሓንቲ ዓራት ሒዞም ሸሞንተ ቆልዑት ይወልዱ። መዓልቲ መዓልቲ እምበር ከምኡ እንድዩ። ሸሞንተ ባኒ ሪጋ ትሕዝ ሽዑ ሪጋ ኮተሲኻ ባኒ ትሕዝ ሪጋ። ይገርም እኮ እዩ ወዲ። ዋ። ሕጂ እንታይ ገብረካ ኣብቲ ከተማ እቲ መብዛሕትኡ እቲ ሃገረሰብ ስለ ዘይርድኦ እዩ ደኣ እምበር እንታይ ገብሩ መሲልካ እዞም ደቂ ከተማ ሻህን ባንን ምሽ ይቕርቡልካ ኣብቲ ገዛ ምስ መጻኻዮም ድሕሪኡ ሰዓት 4 ሰዓት 5 ኣብ ዝኾነሉ ግዜ እዚ ሰብኣይ እዚ ክሓድር ይደልዩ ወይ እዚ ጋሻ እዚ ክሓድር ይደልዩ ገለ ኢሎም ኣይ ትብጽሕ ኣላትኒ ኢለን ይኸዳ። እዋ። ሕጂ ለባም እንተኾይኑ ተረዲኣቶ ኣላ። እዋ። ሆቴልካ ከይድ ዝዓይነታ ትብጽሕ ኣላትኒ ኢሎም ገዲፎም እዮም ዝኸዱ። እዋ። እንተ ደኣ ስቕ ኢልካ ኮይንካ ከዓኒ ኣብቲ ብሓጺሩ ኣብቲ ዓራት በጥ ኢልካ ትጸንሖም በቃ። ኣላ ዶ ዓርከይ። ያ። በጥ ኢልካ ትጸንሖም። ሕጂ እንታይ ደን ዝብላ ድሓር ተን ኣንስቲ ክልተ መዓልቲ እንተውዒልካ ምናልባት በቃ ኩሉ ነገር ምርዳእ ኣቢካ። ሃሎ ጽርሃ፣ እንተኸመይ ኣለኺ? ሰላም ዲኺ? እወ ጋሻ መጺኒ ተንቀሳቐስኩን። ዋ፣ እንታይ ዝኾነ ጋሻ ደኣ? ኣነ ካብ ዓዲ መጺኡ፣ እወ፣ ካብ ዓዲ መጺኡ። ዋይ፣ ዓዲ ናብራ ደልክዮ ኢኺ? ገለ ይበሃላ ሕጂ። ተማርር እያ ዘላ፣ ተማርር። ዋይ፣ ክትኩስኩር ከለኻ እኳ እግሩ ሓፈይ የብለልካን፣ ገለ ኸዓ ይብላ። እቶም ቆልዑ ኸ እንታይ ይገብሩኻ? ምናልባት ንእሽተይ ተኾንካ ሓደ ይሕልወካ፣ እቲ ሓደ ደገ ወፂኡ ተናፊሱ ተዛዊሩ ይመፅእ። ሕጂ ምስኦም እንተኸድካ ስፋራ ክበሃል እዮም፣ ኖ? ወይ ንስኻ ደሓር ኣታ እዚ ቆልዓ ተዓብዒቡ ክመውት ኣውፅእዎ እንደ ደገ ዛውሩ። ወዲ ሓወቦ እንከለኻ በብሓደ እዮም ደውፅኡ። ኖ፣ ኖ፣ በብሓደ ይወፁ እዛቶም እምበር ንሶም ተዛዊሮም መፁ፣ ንስኻ ገዛ ትፀንሕ፣ እቲ ሓደ ይሕልወካ፣ የዘናግዓካ። ሕጂ ዳውፅዕዎ ነታ እዚ ቆልዓ ገለ ተይሉ ሕጂ ተሓውቦኻ ገለ። በቲ ኮንትሮል እዩ፣ ሰበይቲ ኮንትሮል እኮ ትገብሮ እያ እቲ ገዛ በቲ ሓደ ወገን። ሕጂ ብፍላይ ዘመድ ሰብኣይ ተኾንካ ኣለኻን። እወ፣ ወሉ ነቲ ሰብኣይ ወዲ ሓው እዩ ኢሉ እንታይ እሞ ክንብል ኢና? እወ፣ እወ፣ ኣብ ከተማ ዘመድ ሰብኣይ ዘመድ ሰበይቲ ክትኸውን ኣለካ። ዘመድ ሰበይቲ ክትኸውን ኣለካ፣ ሓቂ። ዘመድ ሰበይቲ ክትኸውን ኣለካ ወይ ክልተ እንቋቑሖ ሓደ ክልተ ዕስራ ዓተር ሒዝካ ትከይድ ኣለካ። ንሰን ክሳብ ዝውዳእ ቁሩብ ትቕኒ ኢኻ። ቆሎ ገረምደም። ኣንታ እዚኣስ ክትገመለይ፣ እዚኣሲ ዋላ ኣጓኒፋትኒ ትኸውን ትኽእል እያ። ካብ መንደፈራ ከይደ ከለኹ። እዛ ኣዛውርዎ ተባሂልካ በብሪጋ ቴሌቪዥን ከፊቶምልካ ከሉ። ና፣ ሕጂ ቴሌቪዥን ኩዕሶ፣ ኣነ ሕጂ ንኣብነት ሓቂ ሓይሽ ኣርሴናል፣ ደጋፊ ናይ ኣርሴናል እንዴ? ሕጂ እዚኦም ኩዕሶ ይፃወቱ ኣለዉ ገለ ኢለን ይሪኣ ገለስ። ሕጂ እቲ ቀይሕ ሕብሪ ደስ ኢልኒ። ንመን ኢኻ ክትድግፍ ምስ በልንስ ሕጂ፣ ዋ፣ እቶም ቀያሕቲ ደስ ኢሎምኒ ኣለዉ ገለ ኢለዮም። ኣጋጣሚ ቸልሲ እዮም ነይሮም እቶም ሓደ ኸዓ። እዚኦም ኣርሴናል ይበሃሉ፣ እዚኦም ቸልሲ ይበሃሉ ኢሎምኒ። ካኒ እኒኦ በቃ እቲ ተኣሽሙ ቢልኒ። ሕጂ ጋሻ እኮ ኢኻ፣ ከም ገለ እቶም ቀያሕቲ ጎል ተእትዮምስ ይብሉ ርኢኻስ፣ ያ ገለ እንተኢልካስ፣ ፋ፣ ኣኸለና በጃኸልናካ። ኣብ ገዛና መፂኻስ ተሕርቐና ገለ ይብሉ። እንኳዕ ኣብኡ ዱዓ ኣበልኳ ከማን። ሰለበሬት ክትገብር የፍቅዱልካን እዮም። ሓቂ። ኣብኡ በቃ ተዓብዒብካ ገለ ደገ ውፅዎ ተተባሂሎም ከዓ ፋራታት ከይብልዎም እቶም መሳትኦም እንድዮም። ሕጂ ደፈኖ ኣነ የውፅኦን እንታይ ገለፍቲ ደገ እዮም ዕዮም ዝብሉ ሰብኣይ ከይሰምዖም ማለት እዩ። ሕጂ እታ ድሓር ፅልምት ምስ በለት ብልቺ ዘይብሉ ቦታ ይወስዱኻ። ነዛ ሓውነለይ ወዲ ሓወቦይ ክብሉኻ ዓዲ ምስ ኣተኻ። በቃ ብልቺ ዘይብሉ ቦታ ገለ መለ ይወስዱኻ፣ ተዛዊርካ ገለ ብልቺ ዘይብሉ ቦታ ወሲዶም ናብ በለ ቢሎም ይመልሱኻ። ብዝኾነ ግን ተን ኣዋልድ ይሕዛ ኣድማ ዓርኪ፣ ኣዋልድ ለዋሃት እየን። ወሰን ጥዑማት እንድየን ንሰን። ኣዋልድ ጥዑማት ኣነ ብሪብል ይበካ ኣለኹ። ተን ኣዋልድ ለዋሃት እየን ብጣዕሚ። ኣዋልድ ኣነ ዘን ቤተሰበይ ገለ ኣዋልድ ብጣዕሚ እየን ለዋሃት። ድሓር ተን ኣዋልድ ዓዲ ይፈትዋ እየን። ኣጋጣሚ እኳ እቶም ናተይ ቤተሰበይ እኮ ዓዲ ይፈትዉ እዮም፣ ንፉዓት እዮም። ከምዚ ሪስፐክት እዮም ብጣዕሚ እዮም። ግን ኣብ ገሊኡ ኣብ መብዛሕትኡ ግን ዋዕ ይረኸብ እዩ። እዋ ደቂ ኣንስትዮ ጥዑማት እንድየን ኣብ ዝኾነ ዓዲ እኳ ደቂ ኣንስትዮ ያኒ። ኣኽረርቲ ከዓ እዞም ጎዳይፍ ገለ መለ ዝበሃሉ ዓዲ እዮም። እሶም ከዓ ዝገርመካስ ዒባ ተኺሎም በርቴለ እንዳተፃወቱ ሲ ከምዚ በቃ ከተማ ከተማ ይፃወቱ። ወይ እስታላ ስለ እቲ ዒባ ተኺሎም በርቴለ ኩዕሶ ክፃወቱ ከለውስ ቦርታ የለን እምኒ የለን፣ ዒባ ገይሮሞም እቲ ሓደ ዒባ ይገብሩ ክንዲ እምኒ። ሕጂ እቲ ዒባ ዒባ እንዳጨነው ንባዕሎምስ ከምዚ ምሸለካ ከተማ ገለመለ ክኾኑ ደልዩ እሳቶም እዮም። ጎዳይፍ ክነግረካ ብጣዕሚ እዮም ታሽምሱ። እቲ ናይ ከተማውነት ባህሪ ገለመለ ድሓር ከምዚ ናይ ብርጅዋታት ባህሪ ኣሎ። ጥዑማት ተልካ እዞም ሳንታታ ኣቶ እዞም ሰኒታ እዞም ገዛ ከኒሻ ገለመለ ዝበሃሉ ደሓን እዮም ንሳቶም፣ ሊበራል እዮም ዋላ እቲ ተለማሚዶም እዮም ነቲ ሃብቲ ተለማሚዶም እዮም። ሕጂ ኣብዚ በዓል ሰንታታ ኣቶ ኣብዚ በዓል ሰኒታ ደም ገለመለ ዝበሃሉ እዚ በዓል ታሽሙ እዚኦም ውፅእ ኢሎም ዘለዉ ኣብኡ ሕጂ ከምዚ ናይ ጉሩብ ዋላ የለን። ጉሩብ ምሸለካ ጀምዓ ኮይኖም ገለ ሰብ ታሽሙ ገለ የለን። ፕሮቶኮል እዮም ብሙሎም። ናብዚ ጋሽ ባርካ ከድካ ዶ ትፈልጥ ፀጋይ? ዋይ። ከረን ከረን። ኣንታ ኣነ ከረን ከይደልካ ኖ ትሕቲ ከረን ትርከብ ኣላ ሓንቲ ንእሽተይ ከተማ ሓጋዝ። ሓጋዝ ከይደልካ ንመጀመርታ ግዜ መግቢ ቀሪቦምልና ሂበ ተሓደርኮስ በዚ መለል ኢሉ ይወፅእ ልክዕ ኣብቲ ዓድና የለን መለል ኢሉ ዝወፅእ የብልና ንሕና ትርር ዝበለ እዩ። መለኹያ በለም እወ። መለኹያ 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 ንመጀመርታ ግዜ ሓጋዝ ከይደ ጥዕምዮ መለል ኢሉ ይወፅእ ትሕዛ ስኢነ ተረዲካ ንሶም ካ ግሕጥ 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 ኣቢሎም ይበልዕዋ ዋ። ሓየቲትካ መዲርካ ማዕማ እንዳበሉ እኮ ብጣዕ ዘብልዎ። ዋ በቃ ህት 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 የብላ ናተይ ካ በቃ ክጭብጦ ሲ ይብለካ ኣለኹ። ያ ሓቂ ሓይሽ ኣነ ውዒለ። እዞም ጋሽ ባርካ ኣድም ዓርገይ እዞም ጋሽ ባርካ ኣነ ብጣዕሚ እየ ዝፈትዎም። ሓቂ ሓይሽ ከምዚ ብሩኻት እዮም ነጋሳት እዮም እውን ግን እንታይ ፀገም ኣላቶም እዞም ኣዝማሪኖ የሽክዕዎም እዮም። እዞም ኩሎም ነጋዶ ናይ ጋሽ ባርካ 10 ጁባ ኣለዎም። ኣነ ብልቢ በቃ ዝሪኦም ዝነበርኩ ኣብቲ ዕዳጋ ብዑር ገለመለ ካብዞም ትግረ መዓት ኣብኡ ዘለዉ ከባቢታት ሃገረ ሰባት ካብኡ ሒዞም ዝመፁ ተምሪ ሒዞም ዝመፁ ሎሪ። በቃ እዘን ማላውቲ በለን ዘን ኣባጊዕ በለን ጣል በለን ሒዞም ገለ ይመፁ ፍቲ ዕዳጋ መዓት እዮም ሸጥዎን በዓት ገንዘብ በቃ ኣብኡ መክሰብ መዓት እዩ። ሕጂ እቶም ኣዝማሪኖ ከዓ ናይ ታክሲ ጥራይ 100 ቅርሺ ከፊሎም ካብ ኣስመራ ነጋሽ ባርካ ይወርዱ ብታክሲ ከም ኩንትራት። ነቲ ዋና ታክሲ ከመዓስ እዮም ዝብወስከ ቁማር ምስ በላዕናስ ጠቕሊልና ክንበካ ኢና ናይ ደርሶ መርሶ ይብልዎ። ደርሶ መርሶ። የለን እኮ እቲ ገንዘብ ምሶም። ኣዋፂኦም በብ10 በብ20 በብ30 ኣብ ሓደ ምሽ ይእክብዎን ውቁጥ ካርታ እዮም ሒዞም ዝኸዱ። ኣብ ሓደ ፀግዒ ፀጊዖም ሽዑ ይብለካ ኣለኹ ጣዕ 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 ኣቢሎም ትኣቱ ትወፅእ። ሕጂ እንታይ ባላንስ እዮም ዘትሕዙ። ብደገ ትወፅእ እንተኢሉ እቲ ሓደ ብውሽጢ ከዓ እቲ ሓደ እንታይ ይገብር ዝለካ ትኣቱ ይብል። በቲ ዘውፅእዎ ገንዘብ በቲ ይመልስዎ። ሕጂ ነቶም ነጋ ብርንጂ ከዓ ሓደ ሰብ ከዓ ኮፍ የብሉ። ከምኡ እንዳገበሩ ይብለካ ኣለኹ። ጠውዮም ጠዋውዮም ጠውዮም ጠዋውዮም ተን ገንዘብ ተንከባሊለን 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 ኣብኦም ከም ዝወድቃ ይገብርዋ። ድሓር ውቁጥ ካርታ ከዓ ይብሉ ማለት እዩ። በቃ ጣዕ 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 ኣቢሎም ዘን ገንዘብ መፅር ኣቢሎመን ተኩሶም ገይሮም ምለሱ። ከመይ ይመስልካ? እዚኣ ፀገም ኣላታቶም ነቶም ኣዝማሪኖ ይፈልጥዎም እዮም። ንሕና ግን ዳርጋ ድሓር ኮም ቢብናዮም እኮ ኢና ዓርኪ። ዋ እዚ ሰምሃርከ ሰምሃርከ እዞም ደቂ ባፅዕ ከ ግን ዳ ባፅዕ ያ ደቂ ባፅዕ ንፉዓት እዮም። ዋላ ደቂ ባፅዕ ኣነ እዚ ንሰምሃር ጥዑም እዩ። ኣንድ እታ ፀገም ኮይና ዘላ እዛ ናይ ብርጅዋነት ናይ ጥልያን ኣስመራ እያ። እወ ኣብኣስ ኣብኣ እኳ ኣንተ ወይ እንታይ ኢኻ ኢልካያ? ማይ እንዳሃረመ ዒፍዒፍታ ምስ ግመ ኢሉ። ኣይ ኣደይ መዓረይ። ዒፍዒፍ ስጋ ዝብል ይደርፉለን እኮ ኢና። ሕሶ ኣቢሎም እኮ ማይ ሃረሙ ገለ ኣንታ እዚ ወዲ ዓድና እዚ ወዲ ዓደይ ካ መፂኡ ኣሎ። እንታይ ዝብል እንታይ ኢልካ ትደርፍ ነይሩ? ኣየናይ እንታ እቲ እታ ደርፊ ዝደረፈ እቲ ባድመና ዝበለ ዋ እቲ ኣርቲስት እዩ። ኖ ፅጌ ዓርኪ ንዑ እስኪ ሃይስቶ እስኪ ንዑ እስኪ ሃይስቶ። ዓድኹም ካ ኢሎሞ እቲ ባድመና ዝበለ። ዋ ዋ ዋ ኖ ኖ ኖ ኖ ናይ ብሓቂ በል። ወቲ ተኣሽሙስ በልኩ ኣበይ ደ ዓዱ? እሱ ይኸውን። ሽምካ መን እያ? ሽምካ መን ኢላቶ? ኣርቲስት ኣታ ሽሙ መን? ሽም ቀላል ኢና ምስ በለቶ እኳ እታ ጋዜጠኛ። ሕድራይ ከትፈልጥዎ እንዲኹም? ጋሽ ይብለካ ኣሎ። ሽምካ ላሌና ምስ በለቶ ሲ ሽምካ ላሌና ኢላ። ሽምካ ኣይረኣኻያ እንዲኻ እዚኣ? ሽምካ ላሌና ኢላቶ። ጀንትራ ኢኻ ናይ ቀደም ናይ ቀደም ስታይል ጀንትራ። ባዚጋር እንዲ ናይ ቀደም ናይ በዓል ኣሚት ብቻ እኮ እዩ። ናይ በዓል ኣብ ናይ ቀደም እኮ እዩ ዘሎ ወዲ። ያ ያ። ጋሽ ጋሽ ዋሕቆም እዩ ጋሽ ዝኸውን። እወ። ነታ ካልኣይቲ ደርፊ ምሽ ክለቃ ኢሉ ክሳብ ሕጂ ዘይሰደዳ እንታይ ኮይኑ እንድዒ። ግደፍ ኢሎሞ ቤተሰቡ። ወፂና ክንበቃ ኢና ትደልዮ። ያ ለሚኖም ኣለዉ ቤተሰብ፣ ቤተሰብ ለሚኖም ኣለዉ። እዚ ማዕበል ዋላ ከይተረፈ እኮ በጃኹም በሓዙልና። ኣብኣ ግን መብዛሕትኹም እዞም ደቂ ሰራይ ኢኹም ተሻቒልኩም እንታይ ከም ዝኾነ እንድዒ ትውልዲ ግደልያቶ ባ። ዋ ጋሽ ባርካ እንተኾይኑ እንታይ ዳ? ዋላ ኣፈወርቂ እውን ከምኡ ይብል ነይሩ። እዚ ሰብ እዚ በጃኹም ኢልናኩም ብማርያም ኢለኩም ሓዙልና እቱም ሰባት ኣታ ንገርዎ እንዶ እዚ ሰብ እዚ ስድራ ቤተሰብ ተልዮሞ ንገርዎ። ስጋው ገሪማ ንገርዎ እዚ ሰብ እዚ ይብል ነይሩ። ክልተ ቆልዑ ሒዙ እንዲ ይብለካ ሽምካ ላሌና ምስ በለቶስ ሕጂ ሲ ዝኾነ ኣርቲስት ኢሉ ይፈልጥ እዩ ናይ ኤርትራ። ሽመይ ኢሉ እዩ ዝዛረብ ብሓፂሩ። ዋላ እዚ ወዲ ይብለካ ኣሎ። ከምዛ ናይ ዓልድ ዓብዱ ዝገብራ ዝነበረ ናይ ስፖርት ባድመና፣ ባድመና እቲ ሙዚቃ በይኑ። ወያነ ተሓሲምኩሞ። ዓሰብ ኣብይ። እዋይ መን ኢኻ ትግጥሚ? እዚ ሰብ እዚ ግን ደሐጎሰኒ እንታይ ድዩ መሲልካ? ናብቲ ሽንግርዋ ከይከደ እኳ እዩ በዚ ኣትዩ። በቃ ኣብኣ እንተኸይዳ መን ክብሎ? ኣብኣ እንተኸይዳ መን? እቲ ናይ ሽንግርዋ ሓላፊ ሲ ከሲሱ እንታይ ኮን ደይኮሰሶ? እዚ ሃብቶም ሕድራይ ከዓ እንታይ ድዩ ገይሩ ኢሎም ኣጋጣሚ ክንደይ ሽግር እኳ ፈጢርና ነይሩ። ናብቲ ኣኮለ ጉዛይ እንዲ ተዋሲቡ ነይሩ። ጓሉ ናብኡ ተመርዕያ። እወ። በዓለያ ድራር ነታ ዕማም ሂብናዮም እንድዒ ክንመይ ገይሮማ ክነፃርያ ኢና ክሳብ ሎሚ ወዲ እዋን ዘለዉ እምበር። ሕጂ ወያነ 20 ዓመት ተሓሲማቶ ኢልካ ዶክተር ኣብይ። ሕጂ እዚ ሃብቶም ሕድራይ ከዓ እንታይ ገይሩ ኢሎም ውሃስ? ኣየናይ ሃብቶም ሕድራይ? ኣንታ እዚ ሃብቶም ሕድሮም ንበረለይ ገለ ዝብል። ሕራይ። ብጀካኻ ኩለን ደሓመማ ዲን ንበረለይ ንስኻ እቲ ጅግና ገለ ኢሉ ዝደርፍ ዘሎ ንበረለይ። ክነብር እየ ከይብል ሕራይ። ብጀካኻ ኩለን ይኮስተራ ገለ ኢሉ ዝደርፍ ኣሎ። ሕጅስ እንታይ ኢሎሞስ ወርሓ እኳ ገራ እታ ደርፊ። እሞ ስነ ጥበባዊ ሃብቶም ሕድራይ እስከ ባክግራውንድኻ ንገረና ኢሎሞስ ብ1900 ከምዚ እንተወሊደ ብዝነበረኒ ሃገራዊ ስምዒት ኣብ ብዝነበረኒ ሃገራዊ ስምዒት ኣብዚ ኮሚኒቲ ናይ ኤርትራ ኣብ ደገ ኣብኡ ተጸንቢረ ኢልካ። ኣነስ ከኣ ካልእ ክጽበ ጸኒሐ። ብዝነበረኒ ሓያል ቃጸሎ ዝኾነ ሃገራዊ ስምዒት ኣብ ማሕበረኮም ኣብ ደገ ምስ ኤርትራውያን ኣብ ማሕበረኮም ተጠርኒፈ ኢልካ። ደሓር ሳጓይ ከኣ ኢልካ። ወርሒ እኮ ኣይገበረን እታ ደርፊ። ከመይ ሃብቶም ሕድራም ይበሃል፣ ሳጓይ ከኣ ንበረለይ። በሉ ማለት እዩ። ሃብቶም ሕድራይ ንበረለይ ይበሃል ኢልዎም ዓርኪ። ዋይ፣ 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 ሓቆም ድዮም ዓበይቲ ደርፊ ዳ ክገድፍዎ? ኣንታ ወዲ መይትና እኮ ኢና በቃ። እታ ደርፊ እኮ ባዕሉ እኮ እቲ ሰብ እኮ ንበረለይ ኣይበለን። ንበረለይ ትብል ሳጓ እኮ ይሃቦም። ባዕሉ እንዲ ክብልዎ ደልዩ። ሃብቶም ሕድራይ ንበረለይ ኢልካ። ዝነበረኒ ሃገራዊ ስምዒት እዚ። ብዝሓደረኒ ሃገራዊ ስምዒት ኣብ ማሕበረኮም ተጸንቢረ ኢልካ። ስለዚ ክቕጽል እኮ እዩ። ዋላ ኣብዚ ናይ ብርጌድ ንሓመዱ ዘሎ እኮ ጀሚሩ እኮ እዩ። እዚ እኮ እቲ ኣብዚ ትንተና ኣብዚ ናይ ፖለቲካ ኣይትሪኦምን ዲኻ? በዓል ዮሴፍ ሕኳሪ ሕጂ እዚ ኣብታ ሜዳ ብጽሕ ኢሉስ ሓደ ርእሱ ዝነትዐ ቆልዓ ነይሩ ኢሎምኻ ኣብቲ ሽመልባስ። ካብኡ ደም ጽይቕ ጽብቕ የቢሉስ ማልያ ሒዙ 3 ሰዓት ተጓዒዙ ኢሎምኻ ንበረኻ ናብቶም ብረት ዝሓዙ ተቓለስቲ። ከምዚኣ እንዳገብራ። ነታ ማልያ ደም ጽይቕ ጽይቕ ኣቢልዋ ኢሎም ካብቲ ሽመልባስ ዝነትዐ ቆልዓ ነይሩ ኣብቲ መዓስከር። ከምዚኣ ይገርዋ ከሎ እንዲ። ኣብተን ደም ኣቢሉ ጽይቕ ጽይቕ ኣቢሉ ነዛ ማልያ ሽዑ ምስቶም ብረት ሒዞም ዝነበሩ ናይዞም ተኣሽሙ ምስኦም ሃገራዊ ድሕነት፣ ሃገራዊ ድሕነት። ሃገራዊ ድሕነት ምስኦም ትስእል ኣቢሉ፣ ብረት ሃቡኒ ኢሉ። ተሪኢኻየን እተን ክዳውንቲ ሚላኖ እየን። ከምዚ ናይ ተጋሩ ምሽ ኣለዋ፣ ሓፀርቲ ክዳውንቲ ኣብዚ መዓስከር ዝኽደንዎን ዝነበሩ፣ እዚ ቆማጥ ዘለወን ናይ ኢሳያስ፣ ከምኡ ዓይነት እዩ። ነፀላ ኣብዚኣ ግብር ኣቢሉስ ደም ተፀይቐ ብዝነበረ ውግእ ኢልካ፣ ኣበየናይ መዓስከር እዩ ኣትዩ፣ ኣበየናይ መጥቃዕቲ እዩ ተሳቲፉ፣ ደም ተፀይቑ ተሳኢሉ ማለት እዩ። ኣብዛ ብሽወደን ምጀን ብላ ኮይኑ ዝገበራ። ሕጂ እንታይ ይብሉኻ፣ ከምኡ ዓይነት ገለ ቢሎም፣ ድሕረ ባይታኻ ተይልዎም ሰልጠኒ ሕጅስ፣ ድሕረ ባይታ እዩ ዝነበረኒ ናይ ቃልሲ መንፈስ ሜዳ ወሪደ ተመሊሰ። ድሕሪ ናብ ብሩህ መጻኢ ኣትየ። ኖ፣ ኣብ ስምረት ነይረ፣ ናብ ብሩህ መጻኢ ተገምጢለ። ብኣቢለ ኸዓ ናብዛ ብርጌድ ንሓመዱ ተኒነ መጺአ ኣለኹ ገለ ኢሎም ሲ። ገዛ ክራይ ዝደሊ ዘሎ ይመስል። ዋላ ሕጂ ንሕናስ እቲ ናህና ይምቅር ዋላ እንደ ንስምዒት ተልካ። ሕጂ ኣነሲ ራእሲ ድራር ብዝፈጠረልና ሃገራዊ ስምዒት፣ እዚ ኣውራጃዊ ስምዒት ናብ ኣከለ ጉዛይ ተደቕዲቐ እንተልካሲ ኣባታዊ ዝኾነ ስምዒት ይፈጥረልካ። እዋ፣ ዝሓይሽ። እዚኣ ግን ካብታ ናይ ሻዕብያ ዘይተፈለየት ኮይና። እዛ ናይ ኢሳያስ ሃለቃ ከሪኢኻዮ ዘለኻ መጺኡ ዘሎ? ሰሚዕካዮ ዲኻ ከም ዝመጸ? ዋይ፣ መጺኡ፣ እወ። መጺኡ ሰሚዐ። እወ፣ እሱ ኸኣ መጺኡ ኣሎ። ሓንቲ እዛ እንታይ ዝብል ነይሩ? እንታይ እታ ትደርፊ እታ ጠፊኣትና እኮ። ሓዳሽ ደርፊ መጺኡ ድዩ? ኖ፣ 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 እታ ናይ ቀደም እምበር፣ እታ ናይ ቀደም፣ ሕጂ ተኻሰስ እንድዩ ዘሎ፣ መደብ ተኻሰስ እኮ እዩ ዘሎ ሕጂ። እወ። መደብ ተኻሰስ። ግን መስኪናይ ዝግደሰሉ ስኢኑ ንሱ ኸኣ። እወ፣ እንታይ ኢሎም ክግደስሉ? ላንጋ ላንጋ እኮ እዩ ተሪፉ። እወ፣ እወ፣ ዝግደሰሉ ስኢኑ፣ ሓቂ፣ ሓቂ፣ ኣይትተሃመን። ዝግደሰሉ ስኢኑ። ከም ናታ ኣዋድቓስ ኣየውድካ እዩ በቃ፣ ሓቂ ተሃይሽ። እዚ ተቓላሳይ ከኣ በሊሑ እንድዩ፣ ኣድም ዓርከይ። ነታ ንሱ ፖስት ዝበላ ፌስቡክ ቦግ ኣቢሎም ወሲዶም ድሓር ረሲዖሞ። እወ፣ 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 በቃ ናቱሲ እንታይ እንድዒ፣ ከም ምንታይ እዩ ምርዳእ ስኢንና። ረሲዖሞ። ከምዛ ኣብ ሸላ ዝደርበኻዮ ሰብ፣ ብሕድሪ ኣብ እስር ቤት ዘቐመጥካዮ ሰብ ኮይኑ። ልክዕ፣ ልክዕ በቃ፣ ሳንጣ ሕድሪ፣ እሱር ሕድሪ። እምበር ከምዛ ናይ ኣብርሃም ኣፈወርቂ እውን ኣምጺዋ ነይሩ። እታ ናይ ኣብርሃም ኣፈወርቂ? እዎ፣ እንታይ ድልካ፣ ከምዛ ሕጂ ዘማኻ ኣጋጢምዎ ዘሎ እኳ፣ ነዚ ሲራክ ኣይትርእን ዲኻ ዘለኻ? ፓስፖርቲ፣ ንኣብነት ፓስፖርቲ ተሓዲጉ እዩ ተሓደገ ኣይፈለጥናን፣ ክሳብ ሕጂ ኣይተመለሰን። እዋ፣ ኣይተመለሰን። ናይ ኣብርሃም ኣፈወርቂ ሲ ኢልካ፣ ፓስፖርት ተሓዲጉ ነይሩ ኢሉ። እዋ። ተሓዲጉ ነይሩ። እዚ ግን ምስጢር ኣደባባይ ኢሉ። እዋ። ሕጂ እቲ ኩሉ ዝገብር ዘሎ ኸዓ ኢልካ ሲ፣ እዚ ሓደ ጭፍሉቕ ኣለካ እንዶ ሕኳር ሓደ ግዜ ሓወይ ኢልዎ ነበረ። ብርሃነ ገብረ ህይወት። ብርሃነ ገብረ ህይወት እዩ ዝብል። ዋ፣ ካብኣ እንዲ ተማሂሩ። ታሰሪ እኮ ካብኣ ተማሂሩ። ታሰሪ እኮ።